ሰላም ክቡራት ተኸታተልቲ መደብ ኣልኮምፒስ ትግርኛ፣ ከመይ ቀኒኹም? እዚ ዜና መጽሔት እዩ። ዜና መጽሔት ዝተፈላለዩ ኣገደስቲ ዛዕባታት ኣልዒሉ ዝዛረብ መደብ እዩ። ንሎሚ እምበኣር ብዛዕባ ክልተ ሓደሽቲ ሕግታት ዝወጸ ኣብ ሽወደን ክንዘራረብ ኢና። እተን ኣርእስትና ብዛዕባ ሚግራሾንስቫርኬት ክኸውን እንከሎ፣ እታ ካልኣይቲ ከኣ ብዛዕባ ኣርቤትስፎርሜሊንገን ክኸውን እዩ። ንሎሚ ጋሻና ዓዲምናያ ዘለና መሳርሕትና ካልድ ዓብዱ እዩ። ናብኡ ከብለኩም እየ። ካልድ ዓብዱ፣ እንቋዕ ብደሓን መጻኻ። እንቋዕ ደሓን ጸናሕካ ንያት። ኣብዚ ሰሙን እዚ ክልተ ዓበይቲ ሕግታት ወጺኡ ኣሎ ኣብ ሽወደን። ብዛዕባ እታ ቀዳመይቲ ሕቶ ክንጅምር ኢና። ኣብ ሚግሬሽን እንታይ ዓይነት ሓድሽ ሕጊ እዩ ወጺኡ ዘሎ? ዌል፣ ኣብ ሚግራሾንስቨርከት ከም ዝዝከር፣ ኣብ ዝሓለፈ ዓመታት ድሕሪ እቲ ግዝያዊ መንበሪ ፍቓድ ምውጽኡ፣ ምስኡ ተኸቲሉ ዝመጸ እዚ ናይ ስድራ ናይ ምጥርናፍ ሕቶ፣ ነብስኻ ብገንዘብ ምኽኣልን ገዛ እኹል ክህልወካን ዝብል ወጺኡ ነይሩ። ኣብኡ ውሽጢ ከኣ ሕድገታት ዝተገብረ ነይሩ። እቲ ቀዳማይ ሕድገት ኣብ ውሽጢ 3 ወርሒ ድሕሪ ፍቓድ ምውሳዱ፣ ኣብ ውሽጢ 3 ወርሒ እንተመልኪቱ ሓደ ሰብ ካብቲ ጠለብ ነጻ ነይሩ። እታ ካልኣይቲ ከኣ ሓንቲ ነጥቢ ዝነበረት ኣብዚ መጨረሻ እዋናት ብዙሓት ኣሕዋት እውን ዝጥቀሙላ ዝነበሩ፣ ሓደ ስድራ ቤት ተባታቲኑ ከይተርፍ ምእንቲ፣ እንድሕር ደኣ ገለ ክፋል ናይቲ ቤተሰብ እሞ ትሕቲ ዕድመ ቆልዑት ኣብ ዝለዉ፣ እሞ ኸኣ ብኔው ከኣኒ መሰዲኦም ወላ መሰቦኦም ኣብዚ ማለት እዩ። ብኔው ተሪፎም ዘለዉ ትሕቲ ዕድመ ቆልዑት ተለውዎም ከኣ፣ እዚኦም ከኣ ክጠራነፉ እቲ ሕድገት ተገይሩ ነይሩ። እንታይ ማለት እዩ? እቶም ቆልዑት ከይፈላለዩ። ገሊኦም ኣሕዋት ኣብ ዓዲ ወይ ኣብ ከባቢ ሃገራት ኣፍሪቃ ተለዉ፣ እንደገና ኣብዚ ኸኣ ቆልዓ ትሕቲ ዕድመ ምስ ወለዱ እውን ይኹን ዝነብር እንተኾይኑ፣ ከምቲ ግቡእ ንወለዲ ግድን ስራሕን እቶትን ሃልይዎም ነቶም ዝተረፉ ደቆም ክጥርንፉ ኣለዎም እዩ ነይሩ። ሕድገት ተገይሩ ግን ቆልዓ ኣብዚ እንተሎ፣ እሞ ቆልዑት ዝጽንበሩ እንተኾይኖም፣ እቶም ቆልዑት ሓድሕዶም ኣሕዋት ከይፈላለዩ ተባሂሉ ሕድገት ክግበር ጸኒሑ። ሕጂ ግን ካብ ትማሊ ኣትሒዙ ሚግራሾንስቨርከት እዛ ሕድገት እዚኣ ኣልጊስዋ ማለት እዩ። ሕጂ እንታይ ማለት እዩ? ወላ እውን ምስ ወለዶም ዘለዉ ትሕቲ ዕድመ ቆልዑት ኣብዚ፣ ኣሕዋቶም ብደገ ዘለዉ ክመጽዎም ዝሓተቱ፣ በቲ ዝነበረ ሕድገት መሰረት ክመጹ ዝኽእሉ ነበሩ። ካብ ትማሊ ኣትሒዙ እሱ ደው ከም ዘበልዎ፣ ከም ዘትረርዎ ኣብ ዜና ከም ዝገለጽካዮ እውን፣ እቲ ምትራር ማለት ከኣ ድሕሪ ሕጂ ወላ ቆልዑት ኣብዚ ይሃልዉ፣ ቆልዑት ብኔው ይሃልዉ፣ እቲ ጠለብ ናይ ገዛን ስራሕን ዝብል ተደይ ተማሊኡ፣ እቲ ምጽንባር ናይ ስድራ ቤት ክከኣል ከም ዘይኮነ ዝገልጽ እዩ እቲ መምርሒ ዝወጸ። እዚ ኸኣ ቁሩብ ነቲ ዝነበረ ሕድገት ኣትሪርዎ ማለት እዩ፣ ወይ ከኣ ኣትሪፍዎ ማለት እዩ። ስለዚ ብዙሓት ስድራ ቤታት በዚ ጉዳይ እዚ ክጽለዉ ይኽእሉ እዮም ማለት እዩ። ብብዝሒ ሕቶታት ብዛዕባ እዚ ክለዓል እንከሎ፣ ብዛዕባ ጥርናፈ ስድራ ቤት ክለዓል እንከሎ፣ ገዛ ዝብል ዓቢ ኣርእስቲ እዩ ዝመጽእ። ናይ ገዛ ነገር ከ ኣብ ከመይ ኩነታት እዩ ዘሎ ምስቲ ሕጊ? ኣይ፣ ጽቡቕ ሕቶ እዩ። ብዙሓት ኣሕዋት ዝመጹ ብስራሕ ዝሓቱኒ፣ ዘጋጥም ጌጋ እንታይ እዩ? ኣብ መንጎ ኣብቲ ሕጊ እንታይ እዩ ዝብል? ሓደ ሰብ ወይ ናቱ ገዛ ክህልዎ ወይ ከኣ ብኣንድራ ሃንድ ተኻርዩ፣ ግን ካብቶም ዘካረዩ ትካል ወይ ኮሚን ኾኑ ወይ ናይ ግሊ ኾኑ ከኣ እቲ ውዕል ክሰማምዕሉ ኣለዎም፣ ክሓትምሉ ኣለዎም፣ ፍቓደኛታት ኢና ኢሎም ክሰማምዕሉ ኣለዎም እቶም ትካል። ሰብ ግን እንታይ እዩ ዝገብር? ፍርመለይ ረኺበ ኣለኹ ገዛ ኢሉ የፈርም እሞ፣ እቲ ወረቐት ዝጥቀምሉ ፎርም ኣብ ላዕሊ ኣንድራ ሃንድ ዝብል ጽሑፍ ኣለዎ፣ ዝግዛእ እዩ ብድኳናት። ንዕኡ መስ ኣምጽዎ ኣንድራ ሃንድ ኣለኒ ኢሎም ይሓስቡ። እሱ ግን እቲ ዋና ገዛ፣ እቲ ዘካርየካ፣ ቪላ ይኹን፣ መእተዊኡ በይኑ ይኹን፣ ወላ ብሓደ ይኹን፣ ብዘየገድስ፣ ኣብኡ ዝነብር ተኾይኑ፣ ኣድራሻ ብሓንሳብ ትጥቀም ተኾንካ፣ እዚ ኢነቡወንደ ኮንትራት እዩ። ደባል ዝበሃል ነበረ፣ ወይ ከኣ ኣነ ባዕለይ ኣብ ውሽጢ ከለኹ፣ ኣብ ውሽጠይ ሰባት ተካርየ፣ እዚኣ ውዕል እዚኣ ቅብልቲ ኣይኮነትን። ወላ እቲ ፎርም ኣንድራ ሃንድ ዝብል ኣብ ላዕሊ ይሃልዎ፣ ክልቴኻ ጥራሕ ተፈራሪምካ ዝኣቱ ቅቡል ኣይኮነን። ናይ ክራይ እንተኾይኑ እቲ ገዛ፣ እቲ ዘካርየካ ዘሎ ተኻርይዎ እንተኾይኑ፣ ካብቶም ኣካረይቱ ከኣ ከፍቅድ ኣለዎ። ወይ ከኣ ገዚእዎ እንተኾይኑ ከኣ፣ ናይቶም ቡስታድስሬትስፎሬኒንግ ዝበሃሉ ኣለዉ፣ ናይቶም ዝገዝኡ ማሕበር፣ ካብኦም ከኣ ክፈርሞ ኣለዎ። ስለዚ፣ ኣብኡ እንዳነበረ ከሎ ፈሪሙልካ ምስኡ ምእታው፣ ነዚ ኢሎም ካበይ መጺኦም ከምኡ ገይሮም ከይዶም ኖ ዝበሃሉ ብዙሓት እዮም። ስለዚ ኣብ መንጎ ኣንድራ ሃንድ ኮንትራክትን ኣብ ኢነቡወንደን ዘሎ ፍልልይ ብዘይምፍላጥ፣ ብዙሓት ኣሕዋት ናብ ዘየድሊ ወጻኢታትን ናብ ዘየድሊ ሸንኮለልን ኣትዉ ስለ ዘለዉ፣ እሱ ምርኣይ። እቲ ጠለብ ግን እንታይ እዩ ዝብል? ሓደ ቆልዓ እንተለካ፣ ሰብኣይን ሰበይትን እንተኾንካ፣ ኣትሊስት ክልተ ክፍሊ ክህልወካ ኣለዎ። ክልተ ቆልዑት ኣብ ሓደ ክፍሊ ክድቅሱ ስለ ዝኽእሉ፣ ክልተ ቆልዑት እንተለውካ፣ ትፈዋ እንተለካ፣ ስቲል ክኸውን እዩ። ሓንቲ ክፍሊ ሰብኣይን ሰበይትን፣ እታ ካልኣይቲ ክፍሊ ክልተ ቆልዑት። ሰለስተ ቆልዑት እንተለውካ ከኣ መሊስካ ነቲ ሳልሳይ ቆልዓ ሓንቲ ክፍሊ ከተድልያ። ከምኡ እንዳበለ ኣብ ሚግራሾንስቨርከት ኣብ ናይ ትግርኛ ክፍሊ ብዝርዝር ተቐሚጡ ኣሎ። ኣብ ሓጺር ግዜ ከኣ ብኢንፎግራፊክስ ኣሰኒና፣ ብስእሊ ገለ ሰኒና ከነውጽኦ ኢና። ኣብ መስርሕ ኣለና። ብንጹር እቲ ሰብ ክሪኦ ምእንቲ። ዋላ እቲ ደሞዝካ ንሓደ ቆልዓ ልዕሊ 6 ዓመት እንተኾይኑ፣ ዕድሚ ልዕሊ 7 ዓመት 3000ን ገለን፣ ንትሕቲ 6 ዓመት 2000ን ገለን፣ ሰብኣይን ሰበይትን 8200 ብዝርዝር ተጻሒፉ ኣሎ። ኣብኡ ኣቲኻ ምውካስ ዘድሊ፣ ኣብ ሓጺር ግዜ ከኣ ብውሑድ ብንኡስ ኣብ ቪድዮ ኢንፎግራፊክስ ጌርና ከነቕርቦ ከኣ ኣብ መስርሕ ኣለና። ዝበለጸ መረዳእታ ክህልዎ ምእንቲ እቲ ሰብ። ጽቡቕ። እቲ ናይ ደሞዝ ኣታዊ እውን ኣብዚ እቱው እዩ ማለት እዩ። እወ፣ እሱ እዩ እዚ ዝብሎ ዘለኹ ሕጂ። እቲ ብስራሕ ወይ ተእትዎ እቶት ወይ እውን ናትካ ካፒታል ተለካ፣ ግን ኣትሊስት ንዓኻን ንስድራኻን ንሓደ ዓመት ከንብረካ ዝኽእል ካፒታል ተለካ ምስ መጹ፣ እቲ ናይ ገዛ ከኣ ተማልእ ተኾንካ ዝብል ብስራሕ ዝመጸ እቶት እዩ እውን ዝብል። ስለዚ እዚ መብርህታት ነዊሕ ብዙሕ ግዜ ዝሃብናዮ እንዲ ኣብ ዩትዩብ እውን ኣሎ። ኣብ ሚግራሾንስቨርከት ዌብሳይት ኣትዩ ከኣ ሰብ ብትግርኛ ገይሩ ከንብቦ ክእል እዩ። ኣለዉ ብዝርዝር ተገሊጹ ኣሎ። ንሕና እውን ኣብ ኣልኮምፒስ ነዚ ብፍሉይ ብቐጻሊ ሓበሬታ ክንህበሉ ኢና። የቐንየለይ፣ ኻልድ። ኣብዛ ካልኣይቲ ሕቶ ክመጽእ፣ ብዛዕባ ኣርቤትስፎርሜድሊንገን ዝኾነ ሓድሽ ሕጊ ወጺኡ ኣሎ። እዚ ኸ ከመይ ይመስል? እሱ እቲ ኣብ ድሕሪ ናይ ኮሮና ቫይረስ ምምጽኡ ኩሎም ኣብ ኣርቤትስፎርሜድሊንግ ሪፖርት ዝገብሩ ዝነበሩ ኣ-ካሳ ዘለዎም ሰባትን ወይ እውን ኣብ ኢታብሌሪንግ ድዮም ኣብ ካልእ ዝነበሩ ሰባት ኩሎም ሪፖርት ምግባር ገዲፎሞም ነይሮም። ደው ተባሂሉ ነይሩ። ሪፖርት ምግባር ኣየድልየኩምን ይበሃል ነይሩ። ሕጂ ግን ካብ ዝቕጽል ሰሙን ዕለት 1 ጁላይ ኣትሒዙ ዝኾነ ሰብ ሪፖርት ክገብር ክሕተት እዩ። ሪፖርት እንተደይ ገይሩ ናብቲ ዝነበረ ክምለስ እዩ ማለት እዩ። ሪፖርት እንተደይ ገይሩ ግን ብኡ መጠን እቲ ገንዘብ ዝወሃቦ ነበረ ኣይክወሃብን እዩ ማለት እዩ። ስለዚ ኣብ ኣርቤትስፎርሜድሊንግ ሪፖርት ከይሃብኩም ዝሓለፈ 3 ወርሒ ዝተኸደ፣ ድሕሪ ሕጂ ግን ካብ 1 ጁላይ ጀሚሩ ዝቕጽል ሰሙን ረቡዕ ወይ ሰሉስ፣ ረቡዕ ድዩ ዝኸውን ዘሎ 1 ጁላይ፣ ካብኡ ጀሚሩ ግን ሪፖርት ምግባር ክጅመር እዩ ማለት እዩ። ናይ ጁላይ ወርሒ ኣብ መጨረሻ ክትገብር ኢኻ። ከምኡ ከምቲ ዝነበረ ካብ ዕለት 1 ስጋዕ 7 ናብ ፎርሸክሪንግካሳ፣ ካብ ዕለት 1 ስጋዕ 14 ናብ ኣርቤትስፎርሜድሊንግ እቲ ሪፖርት ናይ ምግባር መስርሕ ክኸይድ እዩ። ናይ ፎርሸክሪንግካሳ እኳ ነይሩ እዩ፣ ከማን ይግበር ነይሩ እዩ። ሕጂ ግን እቲ ናይ ኣርቤትስፎርሜድሊንግ ሪፖርት ምግባር ካብ ዝቕጽል ሰሙን ክጅምር እዩ ተባሂሉ ኣሎ። ምናልባት ምስኡ ማዕረ ማዕሪኡ ዝኸይድ እንታይ እዩ? እቲ ትገብሮ ኣክቲቪቲ እንታይ ትገብር ኣለኻ፣ እንታይ ትገብር ትውዕል ኣለኻ እዩ። ናይ ትምህርትኻን ናይ ካልእ ንጥፈታት ኣክቲቪቲ ትገብሮን ኣብኡ ሪፖርት ትገብረሉ እዩ። ከመይ ጌርካ ትገብሮ ሪፖርት ምግባር ሓገዝ ምስ ዘድሊ ኸኣ ኣርቤትስፎርሜድሊንግ ኣብዚ ሰዓት እዚ ኣብዚ ክልተ ሰለስተ መዓልቲ እውን እታ ጀነራል ዳይሬክተር ክትብሎ ከም ዝነበረት ኣዝዩ ልዑል ጸቕጢ እዩ ዘለዎ እቲ ትካል። ምኽንያቱ ዋሕዚ ናይ ስራሕ ዝስእኑ ዘለዉ ሰባት ዝምዝገቡ ድመጽዎም ብመንጽር ናይቲ ቁጽሪ፣ ብመንጽር እቲ ዘለዎም ባጀት፣ ኣዝዩ ኣብ ጸቕጢ ስለ ዘሎ እቲ ትካል፣ ብዝተኻእለ መጠን ናብ ናይ ግሊ ትካላት እንዳሰደዱ ሓገዝ ንኽረኽቡ እዮም ንሰባት ብብዝሒ ዝሰድዎም ዘለዉ። እሱ ኸኣ እንታይ እዩ? እቲ እንታይ ትገብር? ስራሕ ንኽትረክብ ድዩ? ትምህርቲ ንኽትረክብ ድዩ? እሱ ግን ዓቢ መልእኽቲ ዘሕለፈቶ ዝሓለፈ ሰሙን እታ ጀነራል ዳይሬክተር እንታይ እያ? ንሪኦ ዘለና ናይ ስራሕ ምስኣን ደረጃ ኣዝዩ እንዳዓበየ ይኸይድ ስለ ዘሎ፣ ኣብዚ ሰዓት እዚ ስራሕ ናይ ምርካብ ተኽእሎ እውን ክኸብድ ስለ ዝኽእል፣ ሰባት ብዙሕ ኣቓልቦኦም ኣብ ሓጸርቲ ኮርሳት ወሲድካ ሙያ ምጥራይ ክኸውን፣ ንዑ ተባሂሉ ከኣ ብመንግስቲ ብዙሕ ባጀት ንኹለን ናይ ሙያ ስልጠና ዝህባ ትካላት፣ ኣብያተ ትምህርቲ፣ ዩኒቨርሲታት፣ ንኹለን ናይ ሙያ ቤት ትምህርትታት ባጀት ዳርጋ ብዕጽፊ ተዋሂብወን፣ ናይ ቦታታት ናይ ትምህርቲ ዕድል ኣዝዩ ብዙሕ። ንመጀመርያ ግዜ ቅድሚ ሕጂ ብዝሒ ዘይረኣይ ዝነበረ፣ ኣብ ገለ ገለ ክፋል ናይ ሽወደን ናይ ታክሲ መዘወሪ ፍቓድ ከተውጽእ ከማን ናይ ኣውቶቡስ ዝነበረ እዩ። እቲ ቀዳማይ መንጃ ፍቓድ ናይ ምውጻእ፣ እቲ ናይ CSN ሓገዝ ኣሎ። ናይ ታክሲ ንምውጻእ እውን ከም ኮርስ ኣትዩ፣ ካልኦት ሓጸርቲ ኮርሳት ከኣ ብዙሓት ቅድሚ ሕጂ ዘይከኣል ዝነበሩ ይወሃቡ ኣለዉ። ስለዚ ዓባይ ምኽረይ ንኹሉ ነቲ ስራሕ ዝስእን ዘሎ ሕጂ፣ እቲ ዝመጽእ ሓደጋ እቲ ትንታነ እንታይ ድኸውን ዘሎ ሕጂ፣ እቲ ትሑት ቋንቋ ሽወደን፣ ትሑት ኣፍልጦ ናይዚ ሃገር፣ መዘወሪ ፓቴንት ማኪና፣ ካልእ ዘይብሉ ሰብ ናይ ስራሕ ምርካብ ዕድሉ ትሑት ዝነበረ ሕጂ መሊሱ ይትሕት ኣሎ። ንምንታይ? እቶም ኦልረዲ ኣብ ስራሕ ዓለም ዝነበሩ፣ ነብሶም ነቲ ሃገርን ነቲ ቋንቋን ነቲ ኣሰራርሓን ፈሊጦም ዝጸንሑ ስራሕ ክስእኑ ከለዉ፣ ዝኾነ ስራሕ ስለ ዝቕበሉ ሕጂ ወፂኦም፣ እቲ ዝኾነ ስራሕ ክወስድ ዝኽእል ዝነበረ ሰብ ዝገደደ ንነዊሕ ግዜ ብዘይ ስራሕ ክኸውን እዩ። ስለዚ ካብ ሱቕ ኢልካ ኮፍ ኢልካ ስራሕ ትደሊ ግዜ ዝሓልፍ፣ ሞያ እንዳወሰድካ ስራሕ ትደሊ። ስራሕ እንተረኺብካ ተቋርጾ እቲ ትምህርቲ፣ ዘና ኣብ ስራሕካ ትቕጽል። ተደይ ረኺብካ ከኣ እቲ ግዜ ንብላሽ ኣይተሕልፎን፣ በታ ሞያ ኣቲኻያ ዘለኻ ከኣ ብኡ ብገለ ቁም ነገር ትበጽሕ። እዚኣ ከም ሓሳብ ሰብ ክሪኣ፣ ነዚኣ ክጸቕጠላ፣ በዚኣ ክኸይድ እግረ መንገደይ ይመክር። በዚ ኢሉ በቲ ግዜ ምውዳእ ስለ ዘይተርፎ፣ እቲ ግዜ ምኻድ ስለ ዘይተርፎ፣ ስራሕ እንዳደለኹ ግዜ ሓልፈኒ ኣሎ ካብ ትብል፣ እንዳተማሃርካ ስራሕ እንዳደለኻ ክትከይድ ዝበለጸ። ጽባሕ ንግሆ እዚ ቅልውላው ሰጊሩ ሓሊፉ ምስ ወጸ፣ ሞያ ዘለዎ ሰብ ኣብ ከምዚ ደሊና ምስ ዝበሃል፣ ንዕኡ እውን ድሉው ኮንካ ክትጽናሕ። እንተዘየለ ግን፣ ሕጂ ድለዮ ኣይትድለዮ፣ እቲ ስራሕ ናይ ምርካብ ተኽእሎ ክድንጉ ይኽእል እዩ። ምኽንያቱ ብሃገር ደረጃ ስራሕ ኣልቦነት ካብ 7 ሚእታዊት ናብ ልዕሊ 15 ሚእታዊት እዩ ዝኸይድ ዘሎ። ገና ከኣ ክውስኽ እዩ ከኣ እዩ ዝበሃል ዘሎ። ዝሓለፈ ሰሙን ዝወጸ ሪፖርትታት ስጋዕ 500,000 ሰብ ስራሕ ኣልቦ ክኸውን እዩ። ብሃገር ደረጃ ሽወደን ማለት ከኣ እሱ፣ ልዕሊ 5 ፐርሰንት ናይቲ ህዝቢ፣ ናይቲ ናይ ስራሕ ዓቕሚ ዘለዎ ህዝቢ ኣይኮነን፣ ናይቲ ህዝቢ። ስለዚ እዚ ነዚ ብትንታነ ደረጃ ክትሪኦ ከለኻ ሳዕቤኑ ቀሊል ስለ ዘይከውን፣ እቲ ናትና ሞል ግሩፕ እዚ ብዚ ዝሰምዖ ኣካል ከኣ ብዙሕ ናይ ስራሕ ተወዳዲርካ ምእታው ዓቕሚ ከምቲ ዝድለ ክህልዎ ስለ ዘይክእል፣ ኣብዚኣ ንነዊሕ ምጥማት ከተድልየና እያ። ስራሕ እንዳደለኻ ገለ ሞያ ሒዝካ ክትወጸሉ ትኽእል ኩነታት ተፈጢሩ ስለ ዘሎ፣ ንዕኡ እቲ ሰብ ክጥቀመሉ ክመክር እደሊ። እቲ ናይ ሪፖርት ምግባር ምጅማሩ ከኣ፣ ካብዚ ሪፖርት ተደይ ጌርካ ወርሓዊ ትወሃበካ ዝነበረት ገንዘብ ክትወሃብ ኣይኮነትን ማለት እዩ። ሳዕቤን ናይዚ ከኣ ናብ ዘየድሊ ቁጠባዊ ቅልውላው ከእትዎ እዩ ነቲ ሰብ ማለት እዩ። ስለዚ እታ ተቐይራ ደላ ሪፖርት ምግባር ምጅማር እዩ። ማዕረ ማዕሪኡ ከኣ እቲ ዝኸይድ ዘሎ ምዕባለ እንዳረኣኻ ግቡእ ኣገልግሎት ክትረኽቦ ዝግባእ ረኺብካ፣ ትምህርትኻ ድዩ ሞያዊ ስልጠናኻ ድዩ ኣቲኻ ነቲ ግዜ ብኸምኡ ምኽሳብ ኣዝዩ ኣገዳሲ ይመስለኒ። ብዛዕባ እዚ ክትዘራረበሉ ዝጸናሕካ፣ እቲ ራፖርት ንምሃብ ቅድሚ ሕጂ ኣይነበረን ድዩ? ቅድሚ 3 ወርሒ፣ ቅድሚ እዚ ናይ ኮሮና ቫይረስ ኩነታት ነይሩ። መዚ ናይ ኮሮና ቫይረስ ኩነታት ግን ኩሉ ነገር ደው ምስ በለ፣ ብዲስታንስ ምስ ኮነ ገለ፣ ንዝተወሰነ ግዜ ደው ኣቢልናዮ ኣለና ኢሎም ነይሮም። ስለዚ ከባቢ 3 ወርሒ ሰብ ሪፖርት ይገበረን። ሕጂ ግን ይወስድ ነይሩ። ሕጂ ግን ካብ 1 ጁላይ ኣትሒዞም ሪፖርት ክግበር እዩ ኢሎም ወሲኖም ኣለዉ። እሱ እዩ ከኣ እቲ ለውጢ። ሕጂ ሪፖርት ዘይገበረ ሰብ ግን ገንዘቡ ይመጾን እዩ። ስለዚ ድሕሪ ወርሒ፣ ወርሕን ፈረቓን ከኣ እቲ ሰብ ሪፖርት ብዘይምግባሩ ገንዘብ ስለ ዘይመጾ ናብ ካልእ ዕግርግር፣ ናብ ኢንካሶ ከይትኸፍል ዘይምኽኣል፣ ገዛ ኽራይ ወጠጥ ከይበጽሐ ብኣጋ ከም ናይ ሜድያ ትካል ነቲ ህዝቢ ነተንብሃሉ፣ እዚ ዝቕየር ዘሎ ከምዚ ተጠንቂቕኩም ጽንሑ ኢልካ ምንጋር ጽቡቕ እዩ ካብ ምባል ኢና ክነልዕሎ መምረጺና። ኣብታ ናይ ሞያ ዘልዓልካያ ጽብቕቲ ኣርእስቲ እያ። እቲ ቤት ጽሕፈት ከ ስራሕ እናደለዩ ትምህርቲ ሞያ ንኽመሃሩ ዕድላት ትኸፍት ዶ? እሱ እዩ። ሕጂ እንታይ እዩ፣ መብዛሕትኡ እቲ ሰብ ባዕሉ ስለ ነቲ ኣገባብ ዘይፈልጦ፣ ቅድሚ ሕጂ ኣርቤትስፎርሜድሊንግ ባዕሉ ናይ CV ሓገዝ ዝገብር ነይሩ፣ ስራሕ ምድላይ፣ ብዙሕ ነገራት ዝገብሮ ነይሩ። ማችኒንግ፣ ወላ ሕጂ እውን ይገብርዎ እዮም እቲ ማችኒንግ። ግን እንታይ እዮም ገይሮም? እቲ ናይ ሓገዝ ነቲ ሰብ ትምህርቲ ምርካብ፣ ስራሕ ምርካብ፣ እሶም ገዲፎሞ። ናብ ትካላት፣ ናይ ብሕቲ ትካላት ኣሰጋጊሮሞ። ስለዚ እስኻ ሓገዝ ተደሊኻ፣ ናብ ናይ ብሕቲ ትካላት ኬድካ፣ ከምዚ ሓገዝ ደሊና ትብል እሞ፣ እተን ናይ ብሕቲ ትካላት እንታይ ኢኻ ትደሊ ምስ ሰደዱለን፣ ኣርቤትስፎርሜድሊንግ ምስ ሰደደካ ናብአን፣ ናይ ትምህርቲ ድዩ፣ ናይ ስራሕ ድዩ ትሕብር። እቲ ተኽእሎታት ይሪኦ፣ እሳተን የመልክታልካ፣ ኣየናይ ሙያ እዩ ንዓኻ ዝኸውን፣ ድሕረ ባይታኻ ተራእዩ ሓገዝ ይግበር። እቲ ጽቡቕ ነገር፣ ነዚ ሓገዝ እዚ ንምርካብ ሕጂ ኣበይ ኣለኻ ብዘየገድስ፣ ኣብ ምሉእ ሽወደን ክትመርጽ ተኻኢሉ። ንሕና ከምኡ ዓይነት ትካል ኣብ ስቶክሆልም ኣለና። ሎሚ ምሳና ዘለዉ ተምሃሮ ካብ የተቦሪ፣ ካብ ማልመ፣ ካብ ኬሮና፣ ካብ ብዙሕ ቦታታት እዮም ዝመጹ። ኣብ ምሉእ ሽወደን ዘሎ ሰብሲ መዚኦም ኣነ ክሕግዙኒ ደልየ እንተ ኢሉ ምስ ተወሰነሉ፣ ናይ ስራሕ ድዩ ናይ ትምህርቲ ድዩ ትውስን። ከማና ከኣ ብዙሓት ካልኦት ኣለዉ። ስለዚ ነቲ ዕድል ተጠቂሙ ሰብ ቀልጢፉ ናብቲ ሞያዊ ትምህርቲ ኣትዩ ነዛ ከባድ እዋን ክሓልፋ፣ ኣትሊስት ንዓ ሓሊፉ ኣብ ዝረጋግኣሉ ግዜ ከኣ እቲ ሙይኡ ናብ ስራሕ ከእትዎ ክኸይድ ኣገዳሲ። ሕጂ ቅድሚ ሕጂ ዘይከኣል ነበረ፣ ሓጸርቲ ብዙሓት ናይ ሞያ ትምህርትታት ወፂኦም ኣለዉ። መንግስትስ ብዙሕ ባጀት ንኸምኡ ሰሊዑ። ንምንታይ? ኣብዚ ከቢድ እዋን ስራሕ ምፍጣር ስለ ዝኸብድ፣ ትምህርቲ ግን ክትፈጥር ስለ ዝትኽእል፣ ሙያ እሱ ከዓ ካፒታል ስለ ዝኾነ ሰባት ምምሃር ናብ ከምዚ ብዙሕ ገንዘብ ኢንቨስት ተገይሩ ኣሎ። ኣብቲ ገንዘብ ኢንቨስት ተገይርዎ ደሎ ኸይድካ ዶ ትጥቀም ወይስ ነቲ ዕድል ከቢድ ከሎ ብኡ ትቕፅል? እዚኣ ኣገዳሲት እያ። ክቡራት ተኸታተልትና፣ እዚ ንሎሚ ኣዳሊናዮ ዝነበርና መደብ እዚ ዝተኸታተልኩሞ እዩ ነይሩ። ኣብ ዝመጽእ ብኻልእ ኣርእስታት ክሳብ ንራኸብ ሰሰናይ ንዓኹም። ደሓን ቀንዩ።